ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም ስድራ ቤት እግዚአብሔር አምላክ ኣብ መላእ ዓለም ኮይንኩም ነዚ መንፈሳዊ ቻነል ትከታተሉ ዘለኹም ሰላም እግዚአብሔር አምላክ ምሳኹም ይኹን። ሓራይ እምበር ሎሚ ብጣዕሚ ኣገዳሲ ዝኾነት ነገር ሒዘልኩም መፅእ ኣለኹ። እቲ ዝሕዘልኩም ንዓኹም ይጠቅም ኢለ ዘዳለኽዎ ኣዝዩ ብዙሕ እዩ፣ ግን ብሰንኪ ሕፅረት ግዜ ከምቲ ዝድለ ከቕርቦ ብዘይምኽኣለይ ቅሬታ እንዳሓተትኩ ናብዛ ናይ ሎሚ ዓንቲ ኣዝያ ኣደናቂትን መሃሪትን ዝኾነት ሓፃር ቪድዮ ሒዘልኩም መፅእ ኣለኹ። ንዓ እውን እሽተይ ኣስትያት ክህበላ ክፍትነ መጀመርታ ስጋ መወዳእታ ብፅሞና ክትከታተሉ ብስም እግዚአብሔር አምላክ ክሓተኩም ይደሊ። ሓደሽቲ ዝኾንኩም ሳብስክራይብ ምግባር ነዚ መንፈሳዊ ቻነል ተኸታተሉ። ዝኾነ ሓደሽቲ ዝወፅእ ቪድዮ መታን ቀልጢፉ ክበፅሓኩም። እቲኦም ናይ ኩሉ ግዜ ተኸታተልትና ዝኾንኩም ከዓ ዝተፈላለየ ሓሳባት ዘለኩም ርእይቶ ክተቐምጡልና ብትሕትና ይሓትት። ሕጂ ብቐጥታ ናብታ ቪድዮ ከእትወኩም ብጣዕሚ እያ ትገርም። ነሳ ስምዕዋ ተኸታተልዋ፣ ድሕሪኡ ክምለሰኩም እየ። ሰዎች ያለ አቅማቸው ያለ ችሎታቸው ያለ ጸጋቸው ከትዳራቸው መሃል ብድግ ይሉና ሱባኤ ልንገባ ነው እያሉ ገዳም ይሄዳሉ። ይሄ በጣም የለየለት ቅብጠት ነው። እንንገራችሁ፣ ሱባኤ የመነኮሳትና የባህታውያን እንጂ የባለ ትዳሮች አይደለም። የለየለት ቅብጠት፣ የለየለት ጥጋብ ጭምር ነው። በሆነ ፕሮግራም አድርጎ ባለቤትንም ልጆችንም ይዞ ነገሮች ሲመቻቹ ገዳማትን ተሳልሞ መምጣት በረከት ነው። ከዛ ውጭ ግን ቅብጠታችሁ ማለቂያ ስለሌለው አንዲት ባለትዳር ባለቤቷንና ልጆቿን ትተውና ሱባኤ ልገባ ነው ብላ ገዳም ትሄዳለች። አንድ አባውራም ሚስቱንና ልጆቹን ይተውና ሱባኤ ልገባ ነው ብሎ ገዳም ይሄዳል። ግርም የሚል ጉድ እኮ ነው። እንደዚህ ያለ በራስ ምኞት በራስ ፍላጎት የምታደርጉት ነገር ይቅርባችሁ። አንደኛ ለነጋዴዎች ትጋለጣላችሁ፣ ገንዘባችሁን ትበላላችሁ። ሁለተኛ የጤና ቀውስ ይገጥማችኋል። ሶስተኛ ትዳራችሁ ላይም ችግር ይመጣል። እንደዛ ያላችሁ ሰዎች ወደ ቀልባችሁ ተመለሱ። ሱባኤ ሂጄ ሚስቴ በኔ ላይ ችግር እንደምትፈጥር ህልም አየው ብለው ትዳራቸውን የሚፈቱ ሰዎች በስተዋል። ሱባኤ ሂጄ ባሌ በኔ ላይ ችግር እንደሚፈጥር ህልም አየው ብለው መተው ትዳራቸውን የሚበትኑ ብዙ ሰዎች አሉ። ከዚህ መካከል የመጋቢ ሐዲስ ንስሐ ልጆች የገጠማቸውን የንታ ይንጡ፣ ለሰፊው ህዝብ ምስክርነት ይስጡ። ይንጡ ስም አይጥሩ እንጂ ይናገሩ። ይንጡ ኑም አባቴ እንደዚህ ባለ መናገራችን ብዙ ህዝብ እየተበደለ ነው። ይንጡ ወደ መድረከን የጎን ይቁሙ። ይንጡ የሳቸው ንስሐ ልጅ የገጠማቸውን ይንገሯችሁ፣ ሳያጎሉ ሳይጨምሩ። የምታቋቸው መጋቢ ሐዲስ መምህር ተስፋ ሚካኤል የቤተ ክርስቲያናችን ስብከተ ወንጌል ናቸው። የሰው ስም አይጠሩም። በቤተሰባቸው በንስሐ ልጆቻቸው የገጠመውን ግን ይንገሯችሁ። ኑ ይሄ ትልቅ ትምህርት ነው። የኔ አባት ይናገሩ። እንደምን አደራችሁ? ያው ለመታዘዝ ነው። ከንስሐ ልጆች ወገን ሳይሆኑ ከማውቃቸው የዛሬ 10 ዓመት አካባቢ የተደረገ ታሪክ ነውና ትላንት እያወራን ነበረ ከአባታችን ጋር። ምንድነው የሆነው? በስጋው ደግሞ በክብር ተጋብተው የሚኖሩ የሚዋደዱ ባለትዳሮች ናቸው እና እሷ ሲመቻት እሷ ወደ ሱባኤ ትሄዳለች፣ እሱ ሲመቸውም እንደዚሁ እሱ ይሄዳል። ልጆች ያሏቸው ናቸው። በኋላ
ባልየው ከሱባኤ ቆይቶ መጣና እሷን ሲያገኛት ባልተለመደ መልኩ ነበረ የነበረው ፍቅር ተወግዶ በዓይነ መዓት እያያት ነበረና ምን ሆነህ ነው ጸባይ የተቀየረ ስትለው ብዙ መናገር አልፈለገም፣ ዝም አላት። ብዙ ጊዜ የኛ አንዱ መገለጫ ዝምታ ነው። ግን በትዳር ዝምታ በጣም መጥፎ ነው፣ ዋጋ ያስከትላል። ገልጾ ቢነግራት ጥሩ ነበር። ዝም አላት። በኋላ በሚያውቁት በሚቀርቡት ሰዎች ታስጠይቀው ሱባኤ ላይ እያለ የገጠመውን ነገር ነው የነገረው። እሱም ምንድነው ልጆች ያንተ አይደሉም፣ ባለቤት የወለደችው ከሌላ ነው የሚል ነበረ። በኋላ ይህን ስትሰማ በጣም አዘነች። እንግዲህ ያው በእውነት ላይ ያለች የትዳር አጋር ይህ አይነት ነገር ሲመጣ ምን ያህል እንደምትሰበር አስቡት። እሷ ማንነቷን ታውቃለች። ዋለች አደረች፣ ጸባዩ የሚቀየር አልነበረም። እጅግ በጣም እየከፋባት ሄደ። በኋላ ላይ ያው መከሯቸው፣ ምን አሏቸው፣ አስማምተው ለመቀጠል ተሞከረ። ግን አሁንም ጸባዩ አልተቀየረም። ጉዳዩም ከባድ ስለሆነ ይሄ ነገር በጣም ከባድ ነውና በኋላ ላይ ወጣች እና የራሷን እንትን ማለት ስትጀምር የቤተ ክርስቲያን መምህራን የቤተ ክርስቲያን ሰዎች ሰብሰብ ብለው ማልደው ያው የሀገራችንን ባህል የምታውቁት ነው። በተለመደው መሰረት ተይ ይሄ ሰይጣን ነው እንዲህ የሚያበጣብጣችሁ፣ ትዳርን ያህል መፍታት የለብሽም ብለው ተገቢም ነው አሳረቋቸውና መለሷት። ቤት ሆነች። በኋላ ግን የተከሰተው ነገር ምንድነው? እሷ ቤት እያለች ከመምጣቷ በፊት ተውኝ ባካችሁ፣ የማላውቀው ሰው ሆኖብኛል፣ ልጆችን ላሳድግ ተውኝ ብላቸው ነበረ። በኋላ ግን ግድ ብለው ያው አስገባት። የእኛን ባህል የምታውቁት ነው። መጨረሻ ላይ የተወሰኑ ቀናት በኋላ መታትና ገደላት በሽጉጥ ሚስቱን ማለት ነውና በኋላ ላይ ግን ልጆቹ ሲመረመሩ የሱ ልጆች ናቸው፣ የራሱ ልጆች ናቸውና እንዲህ አይነት ችግር አለና እንደ አቅማችን እንሆን። እንደ አቅማችን ምትሃት ያቅማል ሰይጣን እጅግ በጣም። የኛ ጾሙ በቂ ነው። በቤተ ክርስቲያናችን ጾም፣ ቀኖና፣ ሱባኤ የሚባል አለ እና የአቅማችንን መኖር አለብን የሚለውን ነገር ለማስተላለፍ ፈልገው ነው አባታችን። እግዚአብሔር ይስጥልን። እናመሰግናለን መምህር፣ ቃለ ሕይወት ያሰማልን፣ የሞተችውንም ነፍስ ይማርልን እግዚአብሔር። ተመልከቱ አጋንንት የሚሰራው ስራ። ስለዚህ አትቅበጡ፣ ስርዓት ያዙ። ሱባኤ በገዳም ያሉ የመነኮሳት የባሕታውያን ነው። እናንተ ስራችሁን ስሩ፣ ትዳራችሁን በአግባቡ ምሩ፣ አስራት በኩራት አውጡ። ይሄ ነው የምእመናን ድርሻ። ምእመናን ዘላችሁ ባሕታዊ መሆን ትፈልጋላችሁ። ባሕታውያኑ ደግሞ ወደ ከተማ ይመጣሉ፣ እናንተ ደግሞ ወደ ገዳም ትሄዳላችሁ። እንዲህ ያለ ዝብርቅርቅ ያለ ጥጋብ ይቅርባችሁ። አትንቀዥቀዡ። ተረጋግታችሁ ቤተ ክርስቲያን ሳሙ፣ ስጋ ወደሙ ተቀበሉ፣ ለልጆቻችሁ መልካም ወላጆች ሁኑ። ሕራይ ከምቲ ሰማዕኹመይ ፍጻሜው ብጣዕሚ ዘሕዝን፣ ፍጻሜው ብጣዕሚ ዘሕዝን። ብዝኾነ ኣነ ድሕሪ ማይና በዓቲ ኢለ ኣርእስተ ውፅአላ። ብትኽክል ከዓ ድሕሪ ማይና በዓቲ ዝያዳ ግን ኣብቲ መጀመርታ እዞም ኣቦ ክብሉና ዝፀንሑ ሱባኤ ናይ መነኮሳትን ናይ ባሕታውያን እምበር ናይ ሰብ ሓዳር ኣይኮነን እዮም ክብሉና ፀኒሖም። ንሓቅነቱ ኣነ እኳ ብዙሕ ኣፍልጦ የብለይን። ክኸውን ይኽእል እዩ። ብዝያዳ ግን
በዓል ሓዳር ኮይንካ ሱባኤ ምእታው ማለት ሓደ ጽጋቢ ካልኣይ ከዓ ቀብጠርጠር ይብሉና ቅብጠት ኢሎሞ ቀብጠርጠር ሲልካ ቀብጠርጠር እምበር ንበዓል ሓዳር ዝምልከት ኣይኮነን ሱባኤ እዮም ዝብሉና ዘለው ቀፂሎም ነዞም ኣቦ ኣገዲዶም ምስክርነት ክህቡ ነጊሮሞም ናይ ንስሓ ደቆም ኢሎም እዮም ተዛሪቦም ነይሮም እዞም ኣቦ ቀዲሞም ዛረቡ ዘለው እቲዮም ኣቦ ምስ ተስኡ ግን ናይ ንስሓ ደቀይ ዘይኮኑስ ካብ ዝፈልጦም ቅድሚ 10 ዓመት ዘጋጠመ እዩ ትማሊ ብሓንሳብ ኮይና ብዛዕባኡ ክንዕልል ፀኒሕናስ ሕጂ ከምዚ ስታይ ይብሉን ኣለው ኢሎም ክዛረቡ ሰሚዕናዮም ኣለና ብትክክል ዘይ ንስሓ ደቆም ክኾኑ ክእሉ እዮም ግን ዋላ ናይ ንስሓ ደቆም ኮይኖም እውን እቲ ጥበብ ኣሎ እቲ መልክዕ ክስታይ ግብር ኣቢሎም ቀጥታ ክዛረቦ ስለ ዘይደለዩ ከምኡ ገይሮም ናውን ክኾኑ ክእሉ እዮም ንሱ ኣይፅላእን እዩ ሓንቲ ፅቡቅ እቲ ቀንዲ ነገር ኣነ ኣብዚ ክሕዞ ደልዮ ዘለኹ ግን ሓደ ዝበሉና እንታይ ስቕታ ዋጋ ይኸፍል ኢሎምና ዞም ምስክርነት ዝሃብዎ ስቕታ ዋጋ ይኸፍል ኢሎምና ብትክክል ይኸፍል መብዛሕቲና እንደቂ ተባዕትዮ ወይ ከዓ ሰብኡት ከዓ ዝበዝሕ ሽግርና ናይ ውሽጢ ስቃይና ብስቕታ ኢና ንሓልፎ ዋጋ ከዓ ይኽፍለና እዩ እቲ ምኽኣልን ዘይምኽኣልን ናብ ኩላትና ይገድፎ እንተዝከኣል ፅቡቅ ነይሩ ዝተሰማዓካ ውሽጥኻ ዘሎ ኣውፂኻ ክትዛረቦ ክንደየናይ ፅቡቅ ነይሩ ግን እቲ ዝኽእሎ እዩ ዝኽእሎ ብዙሕ ሰብ ዝኽእሎ ኣሎ ብዙሕ ሰብ ከዓ ዘይክእሎ ኣሎ ብዝተኻእለ መጠን ምዝራብ ምፍታን ግን ኣዝዩ ካብቲ ዋጋ ምኽፋል ከድሕነካ ይኽእል እዩ ማለት እዩ ብዝያዳ ናይትዮም ሰብ ሓዳር ምስክርነት ዝህቡና ዘለው ግን እቲ ሰብኣይ ሱባኤ ምስ ኣተወ እዩ ብሕልሚ ድዩ ዋላ ብዝኾነ ገህዲ ክንብሎ ንኽእል ብሕልሚ ተራእይዎ ዝኾነ ነገር ተራእይዎ እቲ ዝተራእዮ ነገር ከዓ እንታይ ይብሉና ኣለው እቶም ቆልዑ ደቁ ከም ዘይኮኑ ተራእይዎ እቲ ስምዒት ዝፈጥር ማለት እዩ በቲ ዝኣተወ ሱባኤ በቲ ዝተራእዮ ሕልሚ እቶም ቆልዑ ደቁ ከም ዘይኮኑ ታሰበይቲ ካብ ካልእ ከም ዝወለደቶም ይተረድዩ ዘሎ በዚ ምክንያት ከዓ ጠባዩ ተግባሩ ብምሉኡ ተቐይሩ ኣብታ ሰበይቲ ዘለዎ ራእያ ብምሉኡ ክሳይ ተቐይሩ ንሳውን ገሪማ ድሕሪኡ ኣብ ምፍልላይ በፂሖም ናይ ዓዲ ነገር ከምቲ እንፈልጦ ከዓ ዕበጦ ኮይኑ እቲ ሓደ ግደፎ ኮይኑ ሰበይቲ ናብ ሓዳራ ከም ዝተመልሰት ይነግሩና ኣለው ናብ ሓዳራ ምስ ተመልሰት ግን ሰብኣይ ሕማቅ መዓልቲ ውዒሉ ህይወት ኣሕሊፉ ቀቲልዋ ማለት እዩ እዚ ከዓ እቲ ኣዝዩ ዘሕዝን ማለት እዩ ፍፃመ ብድሕሪኡ ግን ናይ ፀጥታ በዓል ሞያ ክኸውን ይኽእል ብቤት ፍርዲ ዝተበበለ ክኸውን ይኽእል ብዝተፈላለየ ምክንያት ናይ ደም መርመራ ከም ዝተገብረ ይነግሩና ኣለው ደም መርመራ ምስ ተገብረ ግን እቶም ቆልዑ ደቁ ኮይኖም ፀኒሖም እዚ ሕዝንን እቲ ደም መርመራስ ከመይ ቅድሚ ምቕታል ሰበይቱ ዘይምኾነሉ ነዚ ከዓ ድሕሪ ማይ ናብ በዓቲ ክብሎ ዝተገደድኩ ስለዚ እግዚኣብሔር ዝፈትወና ኩልኩም ኣብ ዝተፈላለየ ኩርናዓት ኮይንኩም ትሰምዑ ዘለኹም ካብ ከምዚ ዓይነት ነገራት ንምሃር ኣቦታት ክምስሉ እንታይ ይብሉ መስለኩም መምሃርን ኣይግበርካ መምሃርን ኣይኽላእኻ ስለዚ መምሃሪ ኣይኽላእና ካብዚ ነገር እዚ ግን ንምሃር እንታይ ክንገብር ኣለና እንታይ ከ ክንገብር የብልና እንታይ ከ ክንገብሮ ዝምልከተና እንታይ ከ ኣይምልከተና ፈሊጥና ናስተውዒልናን ክንገብር ይግባአና
ብእውነት ነዚ ክንገብር እግዚኣብሔር ኣምላኽ ምስጢሩን ጥበቡን እግለጸልና ወዲ ሰብ ዓቕሚ የብሉ ኣብ እግዚኣብሔር ኣምላኽ ዝተወከለ ግን እግዚኣብሔር ኣምላኽ ብዝህቦ ጥበብ ንኹሉ ክኽእሎ ይኽእል እዩ ስለዚ ኣይሆፕ ምሂራትኩም ክትከውን እዚኣ ተስፋ ገብር ካልእ እውን ከምቲ ዝበልኩም ኣዝዩ ብዙሕ ኣሎ ከምዚ ዓይነት ሃናፂ ወይ ከዓ ጠቃሚ ኢለ ዝሕዞ ግን ብሰንኪ ሕፅረት ግዜ ኣብ ግዚኡ ኣይቀርቦን ንኩሉ ግን ብዝያዳ በቲ ዘሎ ሓደ ሓደ ቪድዮታት ኣዝዩ ክጠቅመኩም ይኽእል እዩ ኣብቲ ቻነል ኣትኹም እውን ዝተፈላለየ በቢ ግሩፕ ናቱ ፈላለየ ኣለኹ ኣትኹም ብዙሕ ነገር ክትርእዩ ትኽእሉ ኢኹም ስለዚ ንኩልና በቢ ዘለናዮ እግዚኣብሔር ኣምላኽ ሰላምን ጥዕናን ይሃበና ኣብ ቀጻሊ ብተመሳሳሊ ስጋብ ንራኸብ እግዚኣብሔር ምስ ኩልና ይኹን